ዕዙዝ ሰላምታና ይብጻሕኩም ክቡራት ተኸታተልቲ ኤረና። እዚ ካብ ከተማ ፓሪስ ዝመሓላለፍ ንኤርትራን ከባቢያን ዝምልከት ናይ ሰሙን እዚ ዓበይቲ ፍጻሜታት ዝድህስስ መደብ እዩ። መንደፈራ ካብ ግፋ ክሃድም ዝፈተነ መንእሰይ ብጥይት ተቐቲሉ። ስዑዲ ኢቓማ ዘይብሎም ወይ ዘይሕደሱ ዜጋታት ኤርትራ ካብታ ሃገር እንተወጺኦም ዝኾነ መቕጻዕቲ ከም ዘይትብይነሎም ኣፍሊጣ። ኢትዮጵያ ኤርትራውያን ሓተትቲ ዑቕባ ዘጋጥሞም ዘሎ ናይ ምዝገባ መሰናኽል ይቕጽል ኣሎ። እዝን ካልእን ዘጠቓለለ ትሕዝቶታት ክህልወና እዩ። ምክትታልኩም ብኽብሪ ንዕድም። ኣብ መንደፈራ ዝሓለፈ ሰሙን ብ4 ለካቲት ካብ ግፋ ክሃድም ዝፈተነ ወዲ 26 ዓመት መንእሰይ ብዝተተኮሰሉ ጥይት ተቐቲሉ። እቲ ወዲ ስዉእ ተጋዳላይ ምዃኑ ዝተገልጸ መንእሰይ ሸዊት ያዕቆብ ክሳብ 11 ክፍሊ ኣብ ቤት ትምህርቲ ሳን ጀርጆ መንደፈራ ዝተማህረ ኮይኑ፣ ኣብ 2011ን 12ን ናብ ሳዋ ዝወረደ ኣባል 25 ዙርያ እዩ። እንተኾነ ስንክልቲ ተጋዳሊት ወላዲቱን ምንኣስ ሓዉን ኣብ ሕማቕ ኩነታት መነባብሮ ስለ ዝርከቡ፣ ንምሕጋዞም ነቲ ዝተመደበሉ ኣብ ዓሰብ ዝርከብ ኣሃዱ ሓይሊ ባሕሪ ጠንጢኑ ኣብ ስራሕ ፋግሮ ተዋፊሩ ስድርኡ ክሕግዝ ከም ዝጸንሐ ዳይሬክተር ሓልዮት ሰብኣዊ መሰላት ኤርትራ ወይዘሮ ኤልሳ ጨሮም ንሬድዮ ኤረና ሓቢራ። ወይዘሮ ኤልሳ ኣብ ዝሃበቶ ተወሳኺ መብርሂ፣ መንእሰይ ሸዊት ብ4 ለካቲት ኣብ ሰዓታት ናይ ምሸት ኣብ መንደፈራ ካብ እትርከብ እንዳ ኢንተርነት ምስ ካልኣዩ ኣብ ዝወጸሉ ዝነበረ ግዜ፣ ብሰራዊት ኣብ ዝካየድ ዝነበረ ግፋ ድሕሪ ምትሓዞም ክሃድም ኣብ ዝፈተነሉ እዋን እዩ ብዝተተኮሰሉ ጥይት ተቐቲሉ። ኣባል ሃገራዊ ኣገልግሎት ክነሱ ካብ ኣሃዱኡ ካብ ዝኹብልል ልዕሊ 3 ወርሒ ስለ ዝገበረ፣ ሚኒስትሪ ምክልኻል ኣብ መቓብር ሓርበኛታት ከይቅበር ስለ ዝኸልከሎ፣ ብሓሙስ 6 ለካቲት ፍርቂ መዓልቲ ኣብ ዓዱ ሓመድ ኣዳም ለቢሱ። ስዑድ ዓረብ ሕጋዊ መንበሪ ፍቓድ ወይ ኢቓማ ዘይብሎም ይኹኑ፣ ካብ ዝወድቕ ነዊሕ ዓመታት ዝገበረ እሞ ክሕድሱ ዘይከኣሉ ኤርትራውያን ኣብዘን 3 ኣዋርሕ ናብ ሃገሮም ክምለሱ እንተደልዮም ዝኾነ መቕጻዕቲ ከም ዘይትብይነሎም ኣፍሊጣ። ዑካዝ ዝተባህለት ጋዜጣ እታ ሃገር ኣብ ዘቕረበቶ ዜና፣ ን3 ኣዋርሕ ጥራይ ዝጸንሕ ብዘይ መቕጻዕቲ ናይ ምውጻእ ምሕረት ዝተገብረሎም ኤርትራውያን ጥራይ ዘይኮኑ፣ ዜጋታት ኢትዮጵያ፣ ሶማል፣ ናይጄርያን ቻድን እውን ይርከብዎም። ስዑዲ ዓረብ ካብ ዝሓለፈ ዓመታት ኣትሒዛ ኣብታ ሃገር ኣብ ልዕሊ ዝነብሩ ወጻእተኛታት ብዘተኣታተወቶ ሕግታት፣ ኣማኢት ኤርትራውያን ናብ ሱዳን፣ ኢትዮጵያ፣ ግብጽን ካልኦት ሃገራትን ክወጹ ክግደዱ እንከለዉ፣ ሕጋዊ መንበሪ ፍቓድ ዘይብሎም ግና ክወርዶም ካብ ዝኽእል መቕጻዕቲ ኣብታ ሃገር ተዓጊቶም እዮም ዝርከቡ። ብመሰረት እዚ ን3 ኣዋርሕ ዝጸንሕ ሓድሽ ኣዋጅ፣ ሓያሎ ዜጋታት ኤርትራን ኢትዮጵያን ናብ ኤምባሲታቶም ብምኻድ ግዝያዊ ናይ ጉዕዞ ሰነድ ወይ ሌሰ ፓሰ ይሓቱ ከም ዘለዉ ምንጭታት ካብታ ሃገር ይሕብሩ። እንተኾነ ዝበዝሑ ካብቶም ሕጋዊ መንበሪ ፍቓድ ዘይብሎም ዜጋታት ኤርትራ ይኹኑ ኢትዮጵያውያን ነናብ ዓዶም ንምምላስ ድልየት ከም ዘይብሎም እቶም ምንጭታት የመልክቱ። ልዕሊ 32 ሚልዮን ዝግመት ብዝሒ ህዝቢ ዘለዋ ስዑዲ ዓረብ፣ ኣብ ህንጻ፣ ናይ ገዛ ስራሕ፣ ትካላት ንግድን ካልእን ዝተዋፈሩ ኣስታት 12 ሚልዮን ናይ ወጻኢ ሰራሕተኛታት የእንጊዳ ትርከብ። ኣብ ኢትዮጵያ ንኤርትራውያን ብጥሙር ዝወሃብ ዝነበረ ዑቕባ ኣብዚ እዋን እዚ በብውልቂ ምጽራይ እናተገብረሉ ክቕጽል ምዃኑ ምስ ትካል ኣህጉራዊ ማሕበር ስደተኛታት ቅርበት ዘለዎም ወገናት ንሬድዮ ኤረና ሓቢሮም። ኣቐዲሙ ናብ ኢትዮጵያ ዝሰገሩ ኤርትራውያን ብዘይ ዝኾነ ዕንቅፋት እዮም ዑቕባ ዝወሃቡ ነይሮም። ኣህጉራዊ ማሕበር ስደተኛታት ካብን ናብን ስደተኛታት ዝእከብሉ ማእከላት፣ መጻረይ ጉዳይ ስደተኛታት እንዳባጉናን መዓስከራትን ንምብጽጻሕ ናይ ነዳድን ባጀትን ዋሕዲ ከም ዘጋጠሞ ኣቐዲሙ ተቓሊሑ እዩ። ኣብ ርእሲ እዚ ብወግዒ ዘይተሓበረ ኣሰራርሓ፣ ብዶባት ንዝሰገሩ ይኹኑ ብመንገዲ ኤርፖርት ንዝኣትዉ ኤርትራውያን ዑቕባ ንምሕታት ውልቃዊ ፍሉይ ጉዳይ እንተዘይብሎም፣ ኤርትራውያን ብምዃኖም ጥራይ ዝወሃብ ዝነበረ ዑቕባ መሰናኽል ገጢምዎ ይርከብ። እዚ ድማ ምስቲ መራሕቲ ኤርትራን ኢትዮጵያን ዝበጽሕዎ ስምምዕን ኣብ መንጎ ክልቲኤን ሃገራት ርክብ ሰላም ተጀሚሩን እዩ ብዝብል ክኸውን ከም ዝኽእል ግምታት ኣሎ። ይኹን እምበር ሕጂ እውን መስርሕ ምቕባል ኤርትራውያን ሓተትቲ ዑቕባ ደው ከም ዘይበለ ሬድዮ ኤረና ዝተወከሰቶም ምስ ትካላት ስደተኛታት ቅርበት ዘለዎም ወገናት ኣረዲኦም። ኣብ ኢትዮጵያ ቤተሰብ ዘለዎም ኣብ መዓስከራት ዑቕባ ከይሓተቱ ናብ ዓድዋ፣ መቐለ፣ ኣዲስ ኣበባን ካልኦት ከተማታት እታ ሃገርን ብዘይ ጸገም ይሰግሩ ምህላዎም እውን ኣገንዚቦም። እቶም ምንጭታት ብተወሳኺ፣ መዓስከራት ኢትዮጵያ ብብዝሒ ኤርትራውያን ኣዕለቕሊቑ ከም ዘሎ ብምንጻር፣ ኣብ ሽረ፣ መቐለ፣ ዓድዋን ካልኦት ከተማታት ትግራይን ዑቕባ ንምሕታት ናብ መዓስከራት ክኣትዉ ዝደልዩ ኤርትራውያን ብብዝሒ ከም ዝረኣዩ ኣመልኪቶም። መንግስቲ ኢትዮጵያ ፍሉይ ፖለቲካዊ ጉዳይ ዘለዎም እንተዘይኮይኑ፣ ንኤርትራውያን ዑቕባ ምሃብ ደው ኣቢሉ እናተባህለ ብማሕበራዊ ሜድያታት ዝዝርጋሕ ዘሎ ሓበሬታ፣ ኣብታ ሃገር ዝርከባ ትካላት ስደተኛታት ሓቅነት ከም ዘይብሉ እየን ዝገልጻ። እቲ መንግስቲ ከምዚ ዓይነት ስጉምቲ ክወስድ እንተኾይኑ፣ እንተወሓደ ንላዕለዋይ ኮሚሽን ስደተኛታት ሕቡራት ሃገራት ወይ UNHCR ከፍልጥ ከም ዘለዎ እውን እቶም ነዚ ሓበሬታ ዝሃቡ ወገናት ጠቒሶም። ኣብ ዝሓለፈ ዓመት ጥራይ በብውልቆምን ምስ ስድራ ቤታቶምን ዝሰገሩ ልዕሊ 72,000 ኤርትራውያን ሓተቲ ዕቑባ ኣብ ኢትዮጵያ ከም ዘለዉ ጸብጻብ ሕቡራት ሃገራት ይገልጽ። ስዊዘርላንድ ኣብዛ ዝተዛዘመት ዓመተ 2019 ብጠቕላላ ዘእንገደቶ ብዝሒ ሓተቲ ዕቑባ 14,269 ምዃኑ ተገሊጹ። ካብዚ ብዝሒ እዚ ቀዳማይ ደረጃ ዝሓዙ ዜጋታት ኤርትራ ኮይኖም 2,899 ይበጽሕ። እዚ ብዝሒ እዚ ኣብታ ሃገር ኣብዚ 12 ዓመታት ካብ ዘመዝገበቶ ኣሃዝ እቲ ዝወሓደ ምዃኑ ክፍሊ ኢሚግሬሽን ኣብ ጸብጻቡ ኣስፊሩ ይርከብ። ምስ ናይ 2018 ዝነበረ ጠቕላላ ብዝሒ ሓተቲ ዕቑባ ክወዳደር እንከሎ ድማ ብ6.5 ጎዲሉ ኣሎ። ዋሕዚ ሓተቲ ዕቑባ ናብ ስዊዘርላንድ ዝጎደለሉ ኣውራ ምኽንያት ውጽኢት ናይቲ ብማእከላይ ባሕሪ ናይ ዝመጹ ይኹን ብቱርኪ ናይ ዝሰገሩ ስደተኛታት ንምግታእ ዝካየድ ዘሎ ሓያሎ ስምምዓት ምዃኑ እዩ ዝኣምን ክፍሊ ኢሚግሬሽን እታ ሃገር። እታ ሃገር ካብቶም ኣብ ዝሓለፈ ዓመት ዕቑባ ዝሓተቱ ልዕሊ 14,000 ስደተኛታት ንኣስታት 5,550 ዕቑባ ሂባ ኣላ። በንጻሩ ድማ ክንድኦም ዝኣኽሉ ሓተቲ ዕቑባ ኣብ 2018 ብወለንትኦም ነናብ ሃገሮም ኣፋንያ። ስዊዘርላንድ ዘቕረብዎ ሕቶ ዕቑባ ተቐባልነት ዘይሃበቶም ኣሽሓት ኤርትራውያን ናብ ኤርትራ ዝምለስሉን ዋሕዚ ኤርትራውያን ስደተኛታት ድማ ዝግተኣሉን መንገድታት ብዝምልከት ምስ መንግስቲ ኤርትራ ምዝርራብ ከተካይድ ከም ዝጸንሐት ዝፍለጥ እዩ። ሓደ ከም ኣካል ናይቲ መደብ ድማ እታ ሃገር ኣብ ሞያዊ ስልጠናን ካልእን ፕሮጀክታት ዝውዕል ናይ ሚልዮናት ዶላራት ሓገዝ ንኤርትራ ክትቅጽል ምውሳና ዝሓለፈ ቅንያት ተገሊጹ እዩ። ኤርትራ ትርከበን ሃገራት ምብራቕ ኣፍሪቃ ብወራር ዕስለ ኣንበጣ ካብ ዝጥቅዓ ሳልሳይ ወርሑ ተቓሪቡ ኣሎ። ነዚ ወራር እዚ ንምምካት ፋኦ ካብ ለገስቲ ዝሓተቶ 76 ሚልዮን ዶላር እቲ 29 ሚእታዊት ጥራይ እዩ ክረክብ ክኢሉ። ብዛዕባ እዚ ዝተዳለወ ጸብጻብ ኣሎ፣ ስዒቡ ክቐርብ እዩ። ኤርትራ እትርከበን ብወራር ዕስለ ኣንበጣ ዝተጠቕዓ ሓሙሽተ ሃገራት ምብራቕ ኣፍሪቃ ንምሕጋዝ ካብ ዝተሓተተ 76 ሚልዮን እቲ 22 ሚልዮን ጥራይ ከም ዝተኣከበ ዋና ኣካያዲ ስራሕ ውድብ መግብን ሕርሻን ኩዶንግዩ ገሊጹ። ንሱ ክሕግዙ ምስ ዝኽእሉ መወልቲ ኣካላት ኣብ ኒውዮርክ ኣብ ዝገበሮ ርክብ ብወራር ዕስለ ኣንበጣ ዝያዳ ዝተሃስያ ሃገራት ኢትዮጵያን ሶማልን እኳ እንተኾና፣ ኤርትራ፣ ጅቡትን ኬንያን እውን ቀሊል ዘይኮነ ሓደጋ ከም ዘንጸላለወን ኣረዲኡ። ገለ ክፋል እቲ ወራር ዕስለ ኣንበጣ ድሮ ናብ ኡጋንዳ ሰጊሩ ከም ዘሎን ኣብ ታንዛንያ እውን ከም ዝተራእየ እውን ኣገንዚቡ። ኣብ ምብራቕ ኣፍሪቃ ተራእዩ ዘሎ ወራር ዕስለ ኣንበጣ ኣብ 25 ዓመታት እቲ ዝኸበደ ምዃኑ እዩ ተገሊጹ። ይኹን እምበር፣ ነቲ ወራር ንምምካት ካብ መወልቲ ዝተሓተተ 76 ሚልዮን ዶላር ህጹጽ ሓገዝ ዛጊት እቲ 29 ሚእታዊት ጥራይ እዩ ተረኺቡ ዘሎ። ነዚ ሓገዝ ዘበርከቱ ሕብረት ኤውሮጳ፣ ጀርመን፣ ኣሜሪካ፣ ቤልጁም፣ ሽወደን፣ ደንማርክ፣ ስዑዲ ዓረብን ስዊዘርላንድን ዘመስገነ ዋና ኣካያዲ ስራሕ ውድብ መግብን ሕርሻን ካልኦት እውን ኣሰሮም ክስዕቡ ጸዊዑ። ኣብ ሓደ ትርብዒት ኪሎ ሜተር ዘራእቲ ዝወረረ ዕስለ ኣንበጣ ኣብ ሓደ መዓልቲ 35,000 ህዝቢ ከቐልብ ዝኽእል እኽሊ ከም ዝበልዕ እዩ መጠንቀቕታ ዝቐርብ ዘሎ። ኣብ ቀርኒ ኣፍሪቃ፣ ሶማል ህጹጽ ሃገራዊ ሓደጋ እዋን ክትእውጅ እንከላ፣ ኢትዮጵያ፣ ኤርትራን ጅቡትን ድማ ነቲ ወራር ንምምካት ይረባረባ ኣለዋ። እዚ ካብ ከተማ ፓሪስ ዝመሓላለፍ ንሰሙናዊ ፍጻሜታት ኤርትራን ከባቢኣን ዝድህስስ መደብ እዩ። ካብ ናይ ኤርትራ ናብ ናይ ከባቢና ፍጻሜታት ምስ እንሰግር፣ መንግስቲ ሱዳን ምስ ኤርትራ ኣብ ዘዳውብ ከባቢታት ምብራቕ ዝርከቡ ሓያሎ ዞባታት ዓቃብ ሰላም ክዋፈር ወግዓዊ ጠለብ ከም ዘቕረበ መግለጺ ቤት ጽሕፈት ቀዳማይ ሚኒስተር ኣፍሊጡ። ብመሰረት እቲ ብሰንበት 9 ለካቲት ዝተዋህበ መግለጺ፣ ሱዳን ነቲ ጠለብ ዘቕረበት ንምዕራፍ 6 ቻርተር ናይ ሕቡራት ሃገራት ብምጥቃስ እያ። ኣፈኛ ቀዳማይ ሚኒስተር ሱዳን ኤልናዝር ኣናዝሪ ኣብ ዝሃቦ መብርሂ፣ እቲ ኣብ ዞባታት ምብራቕ ሱዳን፣ ብሉ ናይል፣ ዳርፉርን ደቡብ ኮርዶፋንን ክዋፈር ዝድለ ዘሎ ዓቃብ ሰላም፣ መስርሕ ሰላም ንምቅልጣፍ ዝዕንቅፉ ፖለቲካውያን ባእታታት ንምቁጽጻር ዝሕግዝ እዩ። ብዘይካዚ፣ እቲ ናብ ሱዳን ዝዋፈር ዓቃብ ሰላም ሕቡራት ሃገራት፣ ክሳብቲ ኣብ 2022 ዝካየድ ምርጫ እታ ሃገር፣ መሰጋገሪ መንግስቲ ቅዋም ንምትግባር ክከታተሎ እዩ። እንተኾነ፣ እቲ ዝዋፈር ዓቃብ ሰላም ሕቡራት ሃገራት ሰራዊት ዘጠቓለለ ድዩ ወይ ብበርጌሳዊ ጉጅለታት ዝቖመ ብንጹር ኣይተጠቕሰን። መንግስቲ ሱዳን፣ ብፍላይ ኣብ ጉዳይ ምብራቕ ሱዳን፣ ወገን መንግስቲ ኤርትራ ክቐርብ ንዝጸንሐ ናይ ሽምግልና ተበግሶታት ክቕበሎ ከም ዘይጸንሐ ዝጠቐሱ ሬድዮ ኤረና ዝተወከሰቶም ዲፕሎማስያውያን ምንጭታት፣ ኣብ መወዳእትኡ ብምትእትታው ሕቡራት ሃገራት ንምፍትሑ ጠለብ ከም ዘቕረበ ኣረዲኦም። ኣብ እዋን ስርዓት በሽር ኣብ 2005 ብመንጎኝነት ፕረዚደንት ኢሳያስ ኣፈወርቂ ዝተኸተመ ስምምዕ ሰላም መንግስቲ ሱዳንን ተቓወምቲ ምብራቕን ነዊሕ ከይከደ ከም ዝፈሸለ ኣይርሳዕን። ብቐቢላታት ቤጃን ራሻይዳን ዝተዓብለለ ዞባ ምብራቕ ሱዳን ብመንግስቲ ሱዳን ቆላሕታ ኣይረኸበን ብዝብል ክሳብ ብረታዊ ጎነጽ ዝኸደ ተቓውሞታት ከለዓዕል ምጽንሑ ይፍለጥ። ሕቡራት ኢማራት ዓረብ ካብ 2015 ኣትሒዙ ኣብ ጎኒ ስዑድ ዓረብ ተሰሊፉ ናብ የመን ዝወፈረ ሰራዊታ በብቕሩብ ምስሓብ ካብ እትጅምር ኣስታት ሓደ ዓመት ኣቑጺሩ ኣሎ። ኣብ ሰሙን እዚ ድማ ነቲ ካብ የመን ዝተመልሰ ሰራዊታ ድሙቕ ኣቀባብላ ጌራ ኣላ። ዝርዝሩ ይስዕብ። ሕቡራት ኢማራት ዓረብ ካብ 2015 ኣትሒዙ ኣብ ስዑድ ዓረብ ተሰሊፉ ናብ የመን ዝወፈረ ሰራዊታ በብቕሩብ ምስሓብ ካብ እትጅምር ኣስታት ሓደ ዓመት ኣቑጺሩ ኣሎ። ሕቡራት ኢማራት ነቲ ጠቕሊሉ ከም ዝተመልሰ ዝግለጽ ዘሎ ሰራዊታ ብሰንበት 9 ለካቲት ኣብ ወተሃደራዊ መዓስከር ዛይድ ድሙቕ ወተሃደራዊ ኣቀባብላ ከም ዝገበረትሉ ኣገልግሎት ዜና እታ ሃገር ኣፍሊጡ። ኣብቲ ናይ ካብ የመን ናይ ዝሰሓበ ሰራዊታ ኣቀባብላ ስነ ስርዓት፣ ወራሲ ዓራት ኣቡዳብን ላዕለዋይ ጠቕላሊ ኣዛዚ ሰራዊት ሕቡራት ኢማራትን መራሒ ዱባይ ሸኽ መሓመድ ቢን ራሻድ ኣልመክቱምን ዝርከብዎም ላዕለዎት ሓለፍቲ ተረኺቦም። ኢማራት ኣብ የመን ተዋፊሩ ዝጸንሐ ሰራዊታ ጠቕሊላ ከም ዝሰሓበት ይግለጽ እኳ እንተሎ፣ ካብ ክሊ ኣየርን ማይን ኤርትራ እናተበገሰት ኣብ የመን ንዝካየድ ናይ ነፈርቲ ስርሒታት ምስ ስዑድ ዓረብ ትሳተፍ ከም ዘላ ሑቲ ይገልጽ። ሕቡራት ኢማራት ሰራዊታ ካብ የመን እንዳትስሓብ እምበር፣ ንምንጻል ደቡብ የመን ዝጠልቡ ሚሊሻታት ብምዕጣቕ ኣብ ዓደንን ደሴት ሶካትራን ከም ዘዋፈረት በብእዋኑ ክግለጽ ጸኒሑ እዩ። ሓያሎ ካብዞም ሚሊሻታት እውን ኣብ ኤርትራ ድሕሪ ምስልጣኖም ብመንገዲ ኣየር ኢማራትስ ናብ ደሴት ክዋፈሩ ከም ዝጸንሑ ማዕከን ዜና ሶካትራ ፖስት የቃልዕ። ስዑድ ዓረብ ዝመራሒተን ሓያሎ ሃገራት ንሑቲ ንምድምሳስ ሰራዊተን ናብ የመን ኣዋፊረን እኳ እንተጸንሓ፣ ወተሃደራዊ ዓወታት ከይሰለጠን ሰራዊተን ይስሕባ ከም ዘለዋ ዝፍለጥ እዩ። ሱዳን ኣብ የመን ኣዋፊራቶም ዝጸንሐት ኣስታት 14,000 ሰራዊታ ክትስሕብ እንከላ፣ ተሪፎም ዘለዉ ኣስታት 600 ወተሃደራት እውን ኣብ ዝቕጽል ክትስሕቦም መደብ ከም ዘለዋ እያ ትጠቅስ። ይኹን እምበር፣ ብስዑድ ዓረብን ሕቡራት ኢማራትን ዝተመርሓ ኤርትራ እትርከበን 31 ልፍንቲ እዚ ኣብ የመን ዝተኻየደ ውግእ፣ ቆልዑን ኣዴታትን ዝርከብዎም ህይወት ዓሰርተታት ኣሽሓት ሰላማውያን ዜጋታት እታ ሃገር ኣብ ምጥፋእ ከም ዝተዋስአ እዩ ዝውቀስ። ንሱዳን 30 ዓመታት ዝመርሐ ፕረዚደንት ነበር ጀነራል ዑመር ሓሰን ኣልበሽር ናብ ኣህጉራዊ ቤት ፍርዲ ክቐርብ ምዃኑ ንላዕለዎት ሰበ ስልጣን መሰጋገሪ መንግስቲ ሃገር ብምጥቃስ ማዕከናት ዜና ሓቢረን። ብሉዓላዊ ባይቶ ሱዳን ዝፍለጥ መሰጋገሪ መንግስቲ እታ ሃገር፣ እቲ ፕረዚደንት ነበር በቲ ተኸሲሱሉ ዝጸንሐ ጉዳያት ኣብ ኔዘርላንድስ ከተማ ሄግ ናብ ዝርከብ ኣህጉራዊ ቤት ፍርዲ ከረክቦ ወሲኑ ኣሎ። ዝሓለፈ ዓመት ኣብ ወርሒ ለካቲት ካብ ስልጣኑ ዝተኣልየ ኣልበሽር፣ ብዘይካቲ ኣብ ውሽጢ ሃገሩ ተኸሲሱሉ ዘሎ ከም ብልሽውና፣ ዝርገት ስልጣን፣ ማእሰርትን ምግፋዕ ዜጋታትን ካልእን ዝብሉ ጉዳያት ኣንጻር ሰብኣውነትን ኲናትን ዝርከቦ ብሓሙሽተ ገበናት እውን ኣብ ኣህጉራዊ ቤት ፍርዲ ክድለ ጸኒሑ እዩ። እቲ ፕረዚደንት ነበር ኣብ ዝተታሕዘሉ ናብ ኣህጉራዊ ቤት ፍርዲ ክቐርብ ዘሄግ ኣብ 2009 ከምኡ ድማ ኣብ 2010 ክልተ ግዜ ኣዋጅ ምውጽኡ ይዝከር። ኣብ ኢትዮጵያ ኣብ ዩኒቨርሲታት ተጓሂሩ ብዘሎ ናይ ብሄር ግጭታት 35,000 ተምሃሮ ትምህርቶም ብምቁራጽ ነናብ ዓድታቶም ከም ዝሃደሙ ብቋንቋ ፈረንሳ ዝዝርጋሕ ማዕከን ዜና ለሞንድ ሓቢሩ። ኣብታ ሃገር ካብ ዝርከባ 45 ላዕለዋይ ደረጃ ኣብያተ ትምህርቲ ብውሕዱ ኣብተን 22 ናይ ብሄር ግጭታት ብምልዓሉ ካብ ዝሓለፈ ዓመት ኣትሒዘን ተዓጽየን ይርከባ። ብኣሜሪካ ተመዊሉ ኣብ መጀመርያ ወርሒ ለካቲት ኣብ ዝተኻየደ ንህልው ኩነታት ላዕለዋይ ደረጃ ኣብያተ ትምህርቲ ኢትዮጵያ ዝግምግም ዋዕላ፣ ድሕሪ ናይ ልደት ዕረፍቲ ኣስታት 35,000 ተምሃሮ ናብ ዩኒቨርሲታቶም ክምለሱ ከም ዘይከኣሉ እዩ ገምጊሙ። ምስዚ ኣብ ዩኒቨርሲታት ኢትዮጵያ ተጓሂሩ ዘሎ ናይ ብሄር ግጭታት ተተሓሒዙ ተጨውየን ዝርከባ ደቂ ኣንስትዮ ተምሃሮ ደምቢዶሎ ጉዳየን ክሳብ እዚ እዋን እዚ ፍታሕ ክረክብ ኣይከኣለን። መብዛሕትኡ እቲ ኣብ ዩኒቨርሲታት ኢትዮጵያ ተጓሂሩ ዘሎ ግጭታት ኣብ መንጎ ብሄራት ኣምሓራን ኦሮሞን እዩ። ክቡራት ተዓዘብቲ፣ ንኤርትራን ከባቢኣን ዝድህስስ ፍጻሜታት ናይ ሰሙን እዚ ኣብዚ ተዛዚሙ ኣሎ። ዝመጽእ ሰሙን ብኻልእ ትሕዝቶ ክንራኸብ ኢና። ሰናይ ቅነ።